እቲ ትሓስቦ ንሱ ኢኻ ንስኻ፣ ብጀምስ ኣለን። ቀዳማይ ምዕራፍ፣ ኣተሓሳስባን ባህርያትን። እቲ ንስኻ ኣተሓሳስባኻ ኢኻ ዝብል ብሂል ኣብቲ ህላውነት ናይ ሰብ ጥራይ ዝምርኮስ ዘይኮነስ፣ ብሰፊሑ ኩሎም ዘጋጥሙኻ ኣጋጣሚታትን እትገብሮ ዕዮን ዘጠቓልል እዩ። ሰብ ቃል ብቓሉ እቲ ዝሓስቦ እዩ። ባህርያቱ ድማ ድምር ውጽኢት ናይቶም ኩሎም ክሳብ ሎሚ ዝሓሰቦም ሓሳባት እዩ። ከምታ ሓንቲ ተኽሊ ካብ ዘርኢ እትበቁል ወይ እውን ብዘይ ዘርኢ ህላውነት ዘይብላ፣ ኩሉ ሰብ ካብቲ ሕቡእ ቆፎ ናይ ኣተሓሳስብኡ ዘርኢ እዩ ዝበቁል። ብዘይ እዚ ሓሳባት እዚ እቲ ዘለኻዮ ሎሚ ኣይምኾንካን ኔርካ። እዚ ነቶም ብሃንደበት እትገብሮም ተግባራትን ነቶም ብውጥን ኣዕሚቕካ እትተግብሮም ሓሳባትን ዘጠቓለለ እዩ። እትገብሮ ተግባር ናብ ምዕንባብ ዝበጽሐ ሓሳባት እዩ። ሓጎስን ስቓይን ድማ ናቱ ፍረታት እዮም። በዚ መንገዲ ድማ ኢኻ እቶም ምቁራትን እቶም ዕረታትን ፍረታት ናይ ህይወትካ ኣመራርሓ ትሓፍስ። መን እንታይ ምዃንካ ንስኻ ብዘየገድስ፣ በቑሊ ናይ ኣተሓሳስባኻ ኢኻ። ሓሳባትካ ከም ህላላ ኣራዊት በረኻ ብዘይ ቁጽጽር ክሃልል እንተፈቒድካ፣ ናብ ህይወትካ ስቓይ ክትስሕብ ኢኻ። ብኣንጻሩ፣ እትሓስቦም ሓሳባት ተቖጻጺርካ ናብቲ ክትበጽሖ እትደሊ ዕላማ እንተኣሊኻዮ፣ ሓጎስን ምሉእነትን ክህቡኻ እዮም። ሰብ ባዕሉ ንነብሱ ይሃንጻ ወይ ድማ የዕንዋ። ኣብ መኽዘን ኣተሓሳስባኻ ንነብስኻ ክቐትሉ ዝኽእሉ ኣስያፋት ብመልክዕ ሓሳባት ተትብዕ፣ ወይ ከኣ ሓጎስ፣ ሰላም፣ ሓይሊ ክትሃንጽ ዝሕግዙኻ መሳርሕታት ብመልክዕ ሓሳባት ተቕውም። በቲ ቅኑዕ ምርጫን ቁጽጽርን ናይ ኣተሓሳስባኻ ናብቲ ዝበለጸ ንስኻ ክትቀርብ ትኽእል ኢኻ። ብጌጋ ኣጠቓቕማን ዕላማን ናይ ኣተሓሳስባኻ ድማ ናብቲ ዝተሓተ ደረጃ፣ ደረጃ ትሕቲ እንስሳታት እውን ክትወርድ ትኽእል ኢኻ። ኣብ መንጎ እዚ ክልተ ደረጃታት ድማ እዩ ኩሉ ባህርያትካ ዝፍጠር። ንስኻ ድማ ኢኻ ንጉስን ፈጣርን ናይዚ። ካብዚ ኩሉ ክሳብ ሎሚ ብዛዕባ ነብስናን ህይወትናን ንፈልጦ ጽቡቕ ሓቅታት፣ እቲ ተስፋ ዝህብን ዘሐጉስን ዜና፣ ሰብ ሓሳባቱ ክቆጻጸር ዝኽእል ንጉስ ናይ ባህርያቱ ምዃኑ እዩ። ንስኻ ብሓሳባትካ ኣቢልካ ሃናጺ ናይ ህይወትካ ኣጋጣምን ከባቢኻን ኢኻ። ከም ሓደ ብሓይሊ፣ ብልሕን ፍቕርን ዝተመልአ ፍጡር፣ ከም ፈጣሪ ኣተሓሳስብኡ ዝኾነ ፍጡር፣ መፍትሕ ናይ ዝኾነ ይኹን ኣጋጣሚ ኣብ ኢድካ ዝሓዝካ ኢኻ። ንስኻ ናይ ለውጥን ምሕዳስን ክእለት ዝሓዝካ ኢኻ። በዚ ሓይሊ እዚ ድማ ድላይካ ክትገብር ትኽእል ኢኻ። ፍጡር ወዲ ሰብ፣ ወላ እውን ኣብቲ ትሑት ክፋላት ናይ ህይወቱ፣ ኩሉ ግዜ ንጉስ እዩ። ኣየናይ ኣተሓሳስባ ናብዚ ድኻም እዚ ከም ዘምርሖ ክሓስብ ኣብ ዝጅምረሉ እዋን ድማ፣ ውሽጣዊ ሓይሉ ናብቲ ቅኑዕ መኣዝን የብሎ እሞ፣ በሊሕ ንጉስ ይኸውን። በሊሕ መራሒ ክትከውን ሕግታት ኣተሓሳስባ ባዕልኻ ምስ እትመሃር እዩ። እዚ ትምህርቲ እዚ ሕቶ ናይ ኣብ ነብስኻ ምስራሕን ተመክሮን እዩ። ከምቲ ድሕሪ ነዊሕ ምድላይን ምኹዓትን ወርቅን ኣልማዝን ክርከብ ዝኽእል፣ ንስኻ እውን ዓሚቕ ድሌትን ቅሩብነትን እንተልዩካ፣ ንኹሎም ሓቅታት ናይ ህይወት ካብ ኣእምሮኻ ብምኹዓት ክትረኽቦም ትኽእል ኢኻ። ኣተሓሳስባኻ ብዕምቆት ክትከታተሎም ምስ ትጅምር፣ ሃናጺ ባህርያትካን ህይወትካን ባዕልኻ ምዃንካ ክርድኣካ ክጅምር እዩ። እቲ ዝደሊ ይረክብ፣ እቲ ዝኹሕኩሕ ድማ ይኽፈተሉ ዝብል ሕጊ ምሉእ ዝኸውን፣ ብዘይ ጽንቀቕ ዓቕልን ልምምድን ምስ እትጽዕር ናብ ናይ ፍልጠት በሪ ክትበጽሕ ትኽእል ኢኻ። ካልኣይ ምዕራፍ፣ ጽልዋ ኣተሓሳስባ ኣብ ኣጋጣሚታት። መንፈስ ናይ ደቂ ሰባት ከም ሓደ ጀርዲን እንተ ደኣ ርኢኻዮ፣ ጀርዲን ብግቡእ ክትከናኸኖ ትኽእል ኢኻ፣ ወይ ድማ ከም ጫካ ክቓድር ትገድፎ። ከከም ኣተኣላልይኡ ፍረ ክህብ እዩ። ክጠቕሙ ዝኽእሉ ኣታኽልቲ እንተ ዘይዘሪእካ፣ ጥቕሚ ዘይብሉ ጻህያይ ክበቁል ክጅምር እዩ። ከምቲ ህርኩት ሓረስታይ ጀርዲኑ ዝኹስኩስ፣ ጻህያይ ዘጥፍእ፣ ዓይኑ ዝመልኡ ዕምባባታትን ዘራእትን ዝዘርእ፣ ከምኡ እውን ንስኻ ኣእምሮኻ ክትከናኸኖ ትኽእል ኢኻ። ኩሎም ጥቕሚ ዘይብሎም ዘይጽሩያትን ሓሳባት ምምሓው፣ ቅኑዓት ክጠቕሙኻ ዝኽእሉ ሓሳባት ክትተክል ትኽእል ኢኻ። ነዚ ተረዲእኻ ብኸምዚ ኣገባብ ክትነብር እንተጀሚርካ፣ ኣላይን ሓረስታይን ናይ ህይወትካ ከም ዝኾንካ ክትፈልጥ ኢኻ። ሕማቕ ኣተሓሳስባ ሕማቕ ፍረ ይህብ፣ ጽቡቕ ኣተሓሳስባ ጽቡቕ ፍረ ይህብ። ደጋዊ ህይወትካ መስትያት ውሽጣዊ ኣተሓሳስባኻ እዩ። ነብስኻ እቲ ብውሽጣ ብዕምቆት እተፍቅሮ ነገርን ትፈርሆ ነገርን እያ ትስሕብ። ናብቲ ብውሽጣ ሃረር ትብሎ በረኽቲ ቦታታት ትድይብ፣ ከምኡ ድማ ናብቲ ዓሞቕቲ ዝርግራግ ዝበዝሖ ዕምቆት ትወርድ። እቶም ኣብ ህይወት ዘጋጥሙኻ ኣጋጣሚታት ድማ ማእከላይ ገምጋም ናይ ክልቲኡ ጫፋት እዮም። ኩሉ ኣብ መንፈስካ እትዘርኦ ናይ ሓሳባት ዘርኢ ወይ ናብ ኣእምሮኻ ኣትዩ ሱር ክሰድድ እተፍቅደሉ ሓሳባት ውዒሉ ሓዲሩ ንዕኡ ዝመስል ፍረ ክፈሪ እዩ። ጽቡቓት ሓሳባት ጽቡቕ ፍረ ይህቡ፣ ክፉኣት ሓሳባት ክፉእ ፍረ ይህብ። እቶም ዘጋጥሙኻ ኣጋጣሚታት ኣይኮኑን ንዓኻ ከም ሰብ ዝሰርሑኻ። እንታይ ደኣ ኣጋጣሚታት ናይ ብሓቂ መን ምዃንካ እዮም ዘርእዩ። ህይወትካ ናብ ሕማቕ ነገራት ዝዝንብዕ ሕማቕ ውሽጣዊ ዝንባለ ምስ ዝህልወካ እዩ። ከምኡ እውን ጽቡቕ ውሽጣዊ ዝንባለ ምስ ዝህልወካ ናብ መገዲ ሓጎስ ገጽካ ትዝንብዕ። ስለዚ ከም ንጉስን መራሕን ናይ ሓሳባትካ መሃዚ ናይ ኩሎም ዘጋጥሙኻ ኣጋጣሚታት ኢኻ። እቲ ትደልዮ ዘይኮንካ ትስሕብ፣ እቲ እትኾኖ ኢኻ። ብውሽጥኻ ካልእ ትኣምን እንተ ደኣ ኾንካ፣ እቲ ትጽልዮን ትደልዮን ኣይክፍጸምን እዩ። ድሌታትካ ዝፍጸም እቲ ትገብሮ ተግባርን ትሓስቦ ሓሳባትን ምስ ጸሎትካ ምስ ዝሰማማዕ እዩ። እቲ ዋጋ ክኸፍል ድሕር ዘይብል ሰብ ዕላምኡ ክንዲ ዝዓበየ ይዕበ ምብጽሑ ኣይተርፎን እዩ። እዚ ንምድራውያን ዕላማታትን ንኻልእን ዘጠቓለለ እዩ። ወላ እቲ ንዋያዊ ሃብቲ ጥራይ ክእክብ ዝደሊ ኣዝዩ ብዙሕ ዝኾነ ሰብኣዊ ዋጋ ክኸፍል ይሕተት እዩ ቅድሚ ዕላምኡ ምህራሙ። እቲ ሓያልን ዝተረጋግአን ህይወት ክህልዎ ዝጽዕር ማዕረ ክንደይ ክጽዕር ኣለዎ? ንኣብነት ሓደ ድኻ ኣተሓሳስባ ዘለዎ ሰብ እንተተዓዚብና፣ ወላ እኳ ከባቢኡን ምቾት ናይ ቤቱን ከመሓይሽ ሃረር ዝብል እንተኾነ፣ ስራሕ ኣብ ዝመጻሉ ግዜ ግን ትጉህ ኣይኮነን። ደሞዘይ ትሑት እዩ ብምባል ንኣስራሒኡ የሽክዕ። ከምዚ ዓይነት ሰብ እቲ መሰረታዊ ዝኾነ ርድኢት ናይ ሃብቲ ዝጎደሎ እዩ። ንሱ ንዝተመሓየሸ ህይወት ብፍጹም ዝተዳለወ ኣይኮነን። ሃካያት፣ ዘይንጹሃትን መባሳጨውትን ሓሳባት ስለ ዝኹስኩስ፣ ንገዛእ ርእሱ መመሊሱ ናብ ኣዝዩ ዓሚቕ ዝኾነ ድኽነት ይሸምም። ገለ ሰባት ሃብቲ ናብቶም ዘይቁኑዓት ሰባት ከም ዘብል እዮም ዝዛረቡ። እዚ ብደገ ጥራይ ኮይንካ ምፍራድ እዩ ዝመስል። ቀጸላታት ናይ ህይወት ኣዝዮም ብዙሓት እዮም፣ ብሓደ ቆላሕታ ዝፍለጡ ኣይኮኑን። እዚ ሓቂ ኮይኑ ኣይኮይኑ ሓደ ዘይቅየር ሕጊ ኣሎ። ቅኑዓት ዝኾኑ ሓሳባትን ተግባርን ፈጺሞም ሕማቕ ውጽኢት ከምጹ ኣይክእሉን እዮም። ብኣንጻሩ ድማ ሕማቓት ሓሳባትን ተግባርን ጽቡቕ ውጽኢት ከምጹ ብፍጹም ዘይከኣል ነገር እዩ። ካብ ስርናይ ስርናይ ጥራይ፣ ካብ ስገም ድማ ስገም ጥራይ እዩ ክወጽእ ዝኽእል። ኣብ ናይ ተፈጥሮ ዓለም ወዲ ሰብ ነዚ ተረዲኡ ብኡ ይሰርሕ እዩ። ነዚ ነገር እዚ ኣብ ኣእምሮኣውን ሞራላውን ዓለም ዝርድእዎ ግን ኣዝዮም ውሑዳት እዮም። እቲ ዘለዎ ጽልዋ ግን ልክዕ ከም ኣብ ተፈጥሮ ቀሊልን ዘይቅየርን እዩ። ስለዚ እዩ ወዲ ሰብ ምስዚ ሕጊ እዚ ዘይሰርሕ። ስቓይ ሓደ ካብቶም ብሓሳባት ዝስዕቡ ሳዕቤናት እዩ። እዚ ሰብ ምስ ገዛእ ርእሱ ዘለዎ ሃርሞኒ ከም ዘጥፍአ ዝሕብር እዩ። ምስቲ ሕጊ ናይ ህላውነቱ ኣብ ስምምዕ ከም ዘየለ ዝሕብር። እቲ እንኮ ዕላማ ናይ ስቓይ ናይ ውሽጥኻ ዘይርጉእነት ንምግላጽ እዩ። ካብታ ምስ ውሽጥኻ ትረጋግኣላ ግዜ ስቓይ የቋርጽ። ንወርቂ ካብ ሓመድ ሓጺብካ ምስ ፈለኻዮ መሊስካ ምሕጻብ ትርጉም የብሉን። ከምኡ ድማ ሓንቲ ቅንዕትን ንጽህትን ነብሲ ክትሳቐ ኣይከኣላን እዩ። ከምቲ ውሽጣዊ ዘይስሩዕነት ስቓይ ዘስዕብ፣ ውሽጣዊ ስሩዕነት ድማ ሕጉሳት ኣጋጣሚታት የስዕብ። ንዋያዊ ዋኒን ዘይኮነስ፣ ምውናን ናይቲ ውሽጣዊ ዓሚቕ ሓጎስ መዐቀኒ ናይቲ ቅኑዕ ኣተሓሳስባ እዩ። እዛ ቪድዮ ሓጋዚት ኮይና እንተረኺብካያ፣ ዋላ ሓንቲ ሓሳባት ናይዛ ቪድዮ ክትሓስብ፣ ሪፍሌክት ክትገብር፣ ክትተባባዕ እንተሓጊዛትካ፣ ምስ ካልኦት ፈተውትኻ ተማቐላ። ላይክ ምግባር ንእሽተይ ነገር ኮይኑ ክስምዓካ ይኽእል እዩ። ዩትዩብ ነዛ ቪድዮ ናብ ካልኦት ግዱሳት ከብጽሓ ግን ኣዝዩ ዓቢ ሓገዝ እዩ። ኣብ ካልእ ግዜ ብኻልእ መሃሪ ትሕዝቶ ክሳብ ንራኸብ፣ ሰላም።